ሰላም ኣሕዋት፣ ኣብዛ ማት ጂኦሜትሪ ክላስ እምበኣር ብዛዕባ ክሎክ፣ ኣብ ክሎክ ዘሎ ኣፕቲቱድን ከመይ ጌርና ሬዚኔት ንገብርን ምስ ዲግሪ ዘለዎ ምትሓሓዝን ክንዕዘብ ኢና። ንኣብነት እንድሕር ደኣ እቲ ሓፈሻዊ ትዕዝብቲ ናይ ክሎክ ርኢናዮ ናይ ሓንቲ ሰዓት፣ ኣብ ላዕሊ 12 ኣለና መበገሲ፣ በንጻር ናቱ ሽዱሽተ ኣለና። እንደገና ብናቱ ቅድሚት ይቕሬታ ሰለስተ ኣለና፣ ከምኡውን ትሽዓተ ኣለና ብናቱ ኣንጻር። እዚ ማለት ከዓኒ ኣብ መንጎኡ ሓቒፍዎ ዝርከብ ናምበር ኣሎ። ሓደ ኣብዚ ኣለና፣ ክልተ፣ ሰለስተ ምስ በልና ኣርባዕተ ኣለና፣ 5 ሰዓት ኣለና፣ 7 ሰዓት ኣለና፣ 8 ሰዓት ኣለና፣ ትሽዓተ ምስ በልና 10 ኣለና፣ 11 ከምኡውን 12። እዚ እቲ ዓይነት ሰዓት ዘለና ኣዘዋውራ እዩ። እንታይ ድብል ሕቶ ክመፀና ይኽእል እዩ? ባይ ዘ ወይ ንኣብነት ኣብዚ 4:40 ብዘየገድስ በየናይ ዓይነት ኣፀሓሕፋ፣ ብዩኤስኤ ኣፀሓሕፋ ኣለዉ፣ ብዝተፈላለየ ዓይነት ወይ ድማ ናይ ምዕራባውያን ሃገራት ኣፀሓሕፋ ኣለዉ። እዚ ተሃዋሪ ዘመልክት ዘሎ ከምዚ ዓይነት ኣፀሓሕፋ እውን ክህልወና ይኽእል እዩ። ብዘየገድስ እዚ ክንደይ ዲግሪ እዩ? ኣብዚ ሕጂ ክልተ ሰለስተ ሕቶ ኣለና። ብመጀመርታ ኣብ ነፍሲ ወከፍ ደሎ ዲግሪ እንድሕር ደኣ ንዓ ክንስእላ ደሊና፣ ኣብዚ እቲ ሰንተር ኣላ፣ እታ ኣርባዕተ ትብል ደላ ናብዚ ጌርና ኣለና፣ እታ ንእሽተይ ማለት እዩ፣ እታ ንእሽተይ ቀስቲ። እንደገና ኣርባዓ ትብል ደላ ከዓኒ፣ ኦፕ፣ ይቕሬታ፣ ንሳ ከዓ ብኻልእ ቀስቲ፣ እታ ዓባይ እታ ዝነውሐት ቀስቲ ማለት እዩ። ንሳ ከዓ ብዝርባዕ ኣላ ንበላ። ሕጂ እቲ ዝሓተና ደሎ እቲ መንጎ ኣርባዕተን ሸሞንተን ደሎ ዲግሪ ክንደይ እዩ? እቲ 4:40ስ ክንደይ ዲግሪ? ሕጂ ንሕና ኣብዚ ክንዕዘቦ ደለና እቲ ካብ ሓደ ክሳብ 10 ቆፂርና ክንከይድ ከለና ኣብ ሰርክል ኢና ደለና። ባይ ዘ ወይ ቀንዲ ክንሪኦ ደለና ሓንቲ ሰርክል ከዓኒ ኣቐዲምና ንፈልጦ ነገር እንተ ደኣ ሃልዩ፣ እቲ ናታ ኣፕቲቱድ፣ እቲ ናታ ኣብ ውሽጢ ደሎ ኣፕቲቱድ 360 እዩ። እዚ ከዓ እቲ ብሰንቲፊክ ፊክስ ዝኾነ ነገር እዩ። ድሕሪ ሕጂ ብዚ ንሕና ክንዕዘቦ ደለና፣ ኦኬ፣ 12፣ ካብ ሓደ ክሳብ 12 እንድሕር ቆፂርና 360 ኣቢልና ኣለና ማለት እዩ። ንሕና ምኽንያቱ ኣብ ሰዓት ክንቆፅር ከለና ከዓኒ ካብ ሓደ ክሳብ 12 ዜርና ኢና ናብ ነበርናዮ ንምለስ ዘለና። ስለዚ ኢና ከዓኒ ምስ 360ስ ምትሓሓዝ ኣለዎ ክንብል ንኽኣልና። ሕጂ ግን ንሕና ካብ ኣርባዕተ ክሳብ ሸሞንተ ካብ ኣድልየና 4:40 ኣብ ነፍሲ ወከፍ ሰዓት ክንደይ ዲግሪ ኣለዎ ክንዕዘብ ንኽእል ኢና። ንሱ ኸ እንታይ ንብል? ኦኬ፣ 360 ንሱ 12 ሰዓት ኢልና፣ ሃዋር ኢልና። ግን ሓደ ሰዓት ከ የድልየና ኣሎ። ሓደ ሃዋር ከ የድልየና ኣሎ። ሓደ ሃዋር ከዓኒ እምበኣርከስ እንታይ ኢና ንገብር? 360 ዝተመቕሎ ን12፣ ንሱ ከዓኒ 30 ዲግሪ ኣለና ማለት እዩ ኣብ ነፍሲ ወከፍ ሰዓት። እዚ ክንብል ከለና ሕጂ እንታይ ማለት እዩ? እታ ሕቶና ንክንሪኣ ኣብዚ ኣለና ሓደ፣ ክልተ፣ ሰለስተ፣ ሓንቲ እውን ናብዚ ትኸይድ ኣለና ማለት እዩ። ኣብዘን ኩለን 30 ዲግሪ ኣለና። ኣብዚ 30፣ ኣብዚ 30፣ ኣብዚ እውን 30። ኣብዚኣ ከዓ ካብ ሓሙሽተ ክሳብ ኣብዚ ዘላ ናይ 20 ዝተወሰነ ዲግሪ ኣለና። ክንደይ ምዃኑ ግን ብዘየገድስ። ኦኬ፣ እዚ ሕጂ ንሕና እቲ ዘገድሰና ዘሎ ነጥቢ። ኦኬ፣ ኣብዚ ክንፅሕፎ ዘለና ብመጀመርታ ነታ መልሲ ንምርካብ እቲ 4:40 ዝብለና ደሎ ንሱ ንክንምርካብ ብመጀመርታ ሰለስተ ግዜ 30 ኣለና። ሰለስተ ዝረብሖ 3 ሰዓት ማለት እዩ። እቲ ዘለና ን3 ሰዓት ትሓልፍ ስለ ደላ ብዘይገድስ ብሚኒት ዋላ ይኹን ንሱ ዝረብሖ 30 ኣለና። እንደገና ተደመሮ ዝተረፋ ኣብ መንጎ ሕጂ ንኣብነት ካብ ሓሙሽተ ክሳብ ኣርባዕተ 30 ዲግሪ እንድሕር ኢልና፣ እዚኣ ግን እታ ምስ ኣርባዓ ደላ እንተገደለ ዝተወሰነ ሕንፃፅ ኣሎ። ካብዚ ክሳብ ዘለና እተን 20 ደቂቕ ዝሓለፋ፣ ከምኡ ከዓ እተን 40 ደቂቕ ዝሓለፋ ኣለዋና፣ ከምኡውን እተን ዝተረፋ 20 ደቂቕ ኣለና ናብ ሓሙሽተ ንክፅጋዕ ማለት እዩ። ሕጂ ንሕና እንታይ ማለት ይበሃላና? እተን 20 ሚኒት ንሰን እየን ዘገድሰና። ከምኡውን 40 ሚኒት ዝሓለፈ ኣሎ። እቲ ሓሳብ ግን ንሕና ናይ ክልቲኡ ክንዕዘቦ እንድሕር ደኣ ደሊና፣ 1 ሃዋር 30 ዲግሪ ኢልና። ሕጂ እንታይ እዩ? ብመንጽር ሚኒት ክንረኽቦ ኣለና። ኣብዚ ኸኣ እንታይ ጽቡቕ ነገር፣ 20ን 40ን ክልተ ምሉእ ቁጽሪ እዮም። እዚ ማለት 1 ሃዋር 60 ሚኒት እዩ። ሕጂ 20 ሚኒት ከኣኒ፣ ይቕሬታ፣ ሚኒት እዩ። 1 ሃዋር 60 ሚኒት ከኣኒ ክልተ፣ 60 ሚኒት ከኣ ሓደ ኣብ ርእሲ ሰለስተ እዩ። ሓደ ኣብ ርእሲ ሰለስተ ናይ ሓደ 60 ሚኒት እዩ። 40 ሚኒት ከኣኒ ክልተ ኣብ ርእሲ ሰለስተ ናይ 60 ሚኒት እዩ። ናይ 1 ሰዓት እዩ፣ ባይ ዘ ወይ። ዜሮ ዜሮ ናብኡ እዩ ዝመጽእ። ሕጂ በዚ ተመርኪስና ከኣ ንሕና እንታይ ክንብል ኢና? ተደመሮ ብሓደ ኣብ ርእሲ ሰለስተ ናይ 30 ዲግሪ። ምኽንያቱ ዘክርዎ እንታይ ኢልና ነርና? 60 ሚኒት 30 ዲግሪ ኢልና ነርና፣ በንጻሩ 1 ሰዓት ማለት እዩ። ኣብዚ ሕጂ እንታይ ይበና ኣሎ? ሰለስተ ግዜ 30 90 በና። ተደመሮ ብሰለስተ ሓደ ብሰለስተ 10፣ ተደመሮ 10፣ እምበኣርከስ ኣርባዕተን 40ን 100 ዲግሪ እዩ። ኦኬ፣ እዚኣ ረኺብናያ ኣለና። ግን ካልእ ኣገዳሲ ከኣኒ ኣብ ውሽጡ ዘሎ ዲግሪ ካብ ረኸብናዮ፣ እቲ ብደግኡ ዘሎ ዲግሪ ከ ደኣ ክንደይ እዩ? እቲ ብድሕሪኡ ዘሎ ማለት እዩ። እቲ ብድሕሪኡ ዘሎ እንድሕር ክንሪኦ ደሊና ከኣኒ፣ ኦኬ፣ ብመጀመርታ ከምዚ ክንገብር ንኽእል ኢና። ካብ 8 ክሳብ 9 ሓደ 30 ኣለና፣ ከምኡውን ክሳብ 10 ሓደ 30፣ ክሳብ 11 ሓደ 30፣ ክሳብ 12 ካልኣይ 30፣ ሓደ 30፣ ክልተ 30፣ ሰለስተ 30፣ ኣርባዕተ እውን 30። ሽዑ ከኣኒ ካብ እተን ዝተረፋ 40 ደቂቕ እውን ምልከታና እየን። እተን ክልተ ብርእሲ ሰለስተ ናይ ሓደ 60፣ እሰን እውን ምስአን እየን ድመር። ሕጂ እንድሕር ንሱ ቆጺርናዮ፣ እንታይ ክንገብር ኢና? መጀመርታ ክንጽሕፈሉ ኢና። ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ፣ ሸውዓተ፣ ሸሞንተን ገለን ኣለዋና። እዚ እንታይ ንምባል እዩ ሕጂ? ሕጂ ንኣብነት እዚኣ እንድሕር ደኣ ትሓቶ A እያ ነይራ እንድሕር ኢልና፣ B ብዝለና፣ B እንታይ ይብለና? ናይታ B ንኽንረኽባ እምበኣር ሸሞንተ ግዜ 30 ዲግሪ ኣለኩም። ግን ተደመሮ ተን ክልተ ብርእሲ ሰለስተ ድበልናያ እታ ኣብዚ ዘላ፣ ተን ክልተ ብርእሲ ሰለስተ ናይ 60 ከኣ ኣለኩም ትብለና ኣላ ማለት እዩ። ክልተ ብርእሲ ሰለስተ ይቕሬታ ናይ 60። ሕጂ እንታይ ክንገብር ኢና? ብመጀመርታ ክነጣፍኦ ኢና ከለና ዳይሬክት ሰለስተ፣ ናይ 30 ዲግሪ ይቕሬታ። ክልተ ብርእሲ ሰለስተ ናይ 60 ግን ብዲግሪ ስለ ንዛረብ ዘለና፣ ከምዚ ናተይ ጌጋ ከይትፍጽሙ፣ እቲ ዲግሪ ኢና ንጽሕፎ ዘለና። ናይ 30፣ ሰለስተ ብሰለስተ ከኣኒ፣ ብሰለስተ ሓደ ብሰለስተ ከኣኒ 10 ኣለና ማለት እዩ። እዚ ማለት እንታይ ማለት እዩ እንድሕር ደኣ ርኢናዮ? ሸሞንተ ግዜ 30 240 ኣለና። ምኽንያቱ ሸሞንተ ዝርብሖ ሰለስተ 24 እዩ፣ እታ ዜሮ ንሕውሳ 240 ትበና። ተደመሮ 10፣ 240 ምስ 10 ከኣኒ 250 ማለት እዩ። ኖ፣ 210 ኣይኮነን፣ ይቕሬታ። 20 እዩ። 240 ምስ 20 ከኣኒ 260 ይበና ዲግሪ። ኦኬ፣ እቲ ዝተረፈ፣ እቲ ሬስት ንሱ፣ እቲ ሬስት 260 እዩ። እቲ ዝተዋሃበና ኣርባዕተን 40ን ከኣኒ እቲ ዘለና ሰዓት ከኣኒ 100 እዩ። ኣብዚ ሓደ ኣገዳሲ ጉዳይ ክነብሎ ዘለና፣ ክንዕዘቦ ዘለና፣ ኣቐዲምና እንታይ ኢልና ነርና? 1 ሰዓት 360 ዲግሪ ኢልና። ሕጂ ከደኣኒ ንምርጋጽ 100 ዲግሪ ትኸይድዎ ዘሎ ሰዓት፣ እቲ ዘሎ ሰዓት ማለት እዩ፣ ተደመሮ 260 ድሕሪ ደሚርናዮ፣ እዚ ዳይሬክት 360 ክበና እዩ። እዚ ከኣኒ ኩሉ ምስ ዘወረ እዩ፣ 12 ሰዓት ምስ በጽሐት እዩ። ተመሊሳስ ኣብቲ ዝነበረቶ ምስ ትምለስ፣ ሕጂ ምሽ ኣብዚ ኣላ ኢልና ኣለና። ተመሊሳ ናብታ ነበረታ እንድሕር መጽያ፣ ማለት ኣብዝን ኣብዝን ኣለዋ። ተመሊሳ ናብታ ነበረታ ተተመሊሳ፣ እምበኣርከስ ዜራ 12 ሰዓት ዜራ ኣላ ማለት እዩ። እዛ ከዓ ኣብ ነፍሲ ወከፍ 12 ሰዓት ኣብ ዘወረትሉ 360 ዲግሪ ማለት እቶም ቀንዲ ኣገደስቲ ሓበሬታታት ክንዕዘቦም ዘለና ሕጂ እዚኦም እዮም። እንደገና ከዓኒ እቲ ሚኒት ብመንፅር ሰዓት ክንዕዘቦ ኣለና። ኦኬ፣ ንሎሚ ብዚ ወድሓንኩም፣ ኣብ ዝመፅእ ብዛዕባ ካልእ ኮንሰፕት ክንዕዘብ ኢና።